እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 11 ሓምለ መደብና መጀመርያ ዜና ክቐርብ እዩ። ስዒቡ ቅድሚ ክልተ ቅነ ብባይቶ ሰብኣዊ መሰላት ንዝተወሰነ ምቋም መርማሪት ጉጅለ ወይ ኮሚሽን ኦፍ ኢንኳየሪ ኣመልኪቱ ማሕበር ሓልዮት ሰብኣዊ መሰላት ኤርትራ ብቓል ዳይሬክተሩ ወይዘሮ ኤልሳ ጭሩም ዝዘርግሖ ጥቕሙን ኣመጻጽኡን ዘብርህ ትሕዝቶ ክነቕርበልኩም ኢና። ካብዚ ቀጺልና ኸዓ ነፍሲ ሄር ዶክተር ርእሶም ሃይለ ኣብ መበል 11 ዓመቱ ክንዝክር ኢና። ነዚ ኸዓ ንዝኽሪ ካልኣይ ዓመቱ ኣብ 2005 ብድምፂ ደሊና ተዳልዩ ዝተፈነወ መደብ ገለ ክፋሉ ክነስማዓኩም ኢና። ሰናይ ምክትታል ይግበረልኩም። ኣለውና። ኣለውና። ኣለዋና። ኣለዋና። ኣለውና። ኣለውና። ኣለዋና። ኣለዋና። ንሃገሮም ንሃገረን ህይወቶም ህይወተን ዘሕለፉ ዘሕለፋ፣ ንሃገሮም ንሃገረን ናጻነት ዘትረፉ ዘትረፋ፣ ንህዝቦም ንህዝበን ዝመርሑ ዝመርሓ፣ ጥንፉ ጥንፋ። ኣለውና። ኣለውና። ኣለዋና። ኣለዋና። ንፍትሕን ንፍርድን ዝወናጨፉ ዝወናጨፋ፣ ሌላን ጉሌላን ጽኢፉ ጽኢፋ፣ ዘይብሉና ዘይብላና፣ ቀይሑ ቀይሓ፣ ሓርፊፉ ሓርፊፋ። ኣለውና። ኣለዋና። Let me tell you one of my favorite Doctor Rusom's poem, The Next Generation. ዝመጽእ ወለዶ። እቲ ዝመጽእ ወለዶ መጺኡ ኣሎ። ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ። ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ፣ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። Well traveled and knowing many languages, the next generation arrives. Let's rise to the occasion. Welcome, willkommen, benvenu, benvenuto. Let's bathe your tired feet with hot water and serve the best injera, vegetables, meat, and drink. Take this warm, white gabi to wrap yourself in. Let's walk the mountains and valleys given to us as we give them to you. History and culture to read, a legacy to satisfy your needs, and to share even with strangers on one condition. Don't give it all away. Doctor Russom, we love you. You are in our memory and we'll never, ever forget you. Delina Maharan. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ፖፕ ፍራንሲስ ጋዜጠኛ ዳዊት ይስሐቅ ንምፍታሕ ኣብ ዝግበር ዘሎ ዓለም ለኻዊ ጎስጓስ ዘለዎ ደገፍ ኣፍሊጡ። ሓይሊ ባሕሪ ኢጣልያ 2,600 ስደተኛታት ካብ ማእከላይ ባሕሪ ኣድሒኖም። ዜና ብዝርዝር። ጳጳስ ካቶሊካዊት ቤተ ክርስቲያን ፖፕ ፍራንሲስ ወይ ፓፓ ፍራንቸስኮ ካብ 2001 ኣትሒዙ ኣብ ቤት ማእሰርቲ ዝርከብ ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ ንምፍታሕ ኣብ ዝግበር ዘሎ ዓለም ለኻዊ ጎስጓስ ዘለዎ ደገፍ ከም ዘፍለጠ ኤክስፕረስን ዝተባህለ ኣገልግሎት ዜና ሽወደን ኣፍሊጡ። ፓፓ ፍራንቸስኮ ኣብ ዝሃብዎ ናይ ደገፍ መልእኽቲ ንዳዊትን ቤተሰቡን ባርኾቶምን ሰናይ ትምኒቶምን ድሕሪ ምግላጽ ናይ ዳዊት ጉዳይ ግቡእ መዓልቦ ንኽረክብ ዘለዎም ምንዮት ገሊጾም። እዚ ዝለዓለ ሃይማኖታዊ ሓላፊ ዝሃቦ ደገፍ ካብቶም ነዚ ዓለም ለኻዊ ጎስጓስ ዝድግፉ ዘለዉ መራሕቲ ሃገርን ህቡባት ሰባትን ድሒሩ ዝመጽእ ዘሎ ምዃኑ እቲ ዜና ብተወሳኺ ኣፍሊጡ። ዋና ኣሰናዳኢ ጋዜጣ ኤክስፕረስን ዝኾነ ቶማስ ማትሶን ነዚ ጉዳይ ኣመልኪቱ ኣብ ዝሃቦ መግለጺ ደገፍ ጳጳስ ብምድናቕ ናይ ጋዜጠኛ ዳዊት ስቓይ ክንዲ ዝኣቓልቦ ምርካቡ ዓብይ ጉዳይ ምዃኑ ገሊጹ። እዚ ደገፍ ፓፓ ፍራንቸስኮ ድሕሪ እቲ በቶም ኣብ ውሽጢ ኤርትራ ዝርከቡ ካህናት ካቶሊካዊት ቤተ ክርስቲያን ዝተጻሕፈ ንኹነታት እታ ሃገር ብዕምቆት ዘብርህ ደብዳቤ ይመጽእ ምህላው ኣገዳስነቱ ልዑል ኣብ ርእሲ ምዃኑ ኣብ ልዕሊ እቲ ወተሃደራዊ ስርዓት ዓብይ ጸቕጢ ብምግባር ኣብቲ ዘሎ ኣተሓሕዛ ዜጋታት ለውጢ ከምጽእ ከም ዝኽእል ዘለዎ ተስፋ ገሊጹ። ንጉዳይ ጋዜጠኛ ዳዊት ይስሐቅ ኤውሮጳዊ ሕብረት፣ ኣፍሪቃዊ ሕብረትን ካልኦትን ከም ዘለዓልዎን መንግስቲ ኤርትራ ግቡእ ምላሽ ከም ዘይሃበሉን ይፍለጥ። እቲ ጋዜጠኛ ካብ ዝእሰር ኣትሒዙ ናብ ቤት ፍርዲ ከም ዘይቀረበን ስድራ ቤቱ ክሳብ ሎሚ ክርእይዎ ከም ዘይከኣሉን ይፍለጥ። ኣብ ዝሓለፈ ሰሙን ንስቓይ ዳዊት ይስሐቅ ብሓፈሻ እውን ንገበን ኣብ ልዕሊ ሰብኣውነት ዝምልከት ክሲ ኣብ ልዕሊ ፕሬዚደንት ኢሳያስን ካልኦት ኣርባዕተ ሚኒስተራትን ብሓደ ሽወደናዊ ትካል ጠበቓታት ናብ ፖሊስ ሽወደን ቀሪቡ ከም ዘሎ ይዝከር። ሓይሊ ባሕሪ ኢጣልያ ኣብ ዝሓለፈ ቀዳመ ሰንበት ልዕሊ 2600 ዝኾኑ ብሸውዓተ ጃላቡ ማእከላይ ባሕሪ ዝቖርጹ ዝነበሩ ስደተኛታት ከም ዘድሓነ ሰበ ስልጣን እታ ሃገር ምሕባሮም ማሌዥያን ኒውስ ዝተባህለ ኣገልግሎት ዜና ኣፍሊጡ። እተን ሸውዓተ ጃላቡ ካብ ኤርትራ፣ ዴሞክራቲክ ሪፓብሊክ ኦፍ ኮንጎ፣ ሱዳንን ኣልጄርያን ዝመጹ ስደተኛታት ዝሓዛ ምንባረን ኣብ ገማግም ባሕሪ ደቡብ ሲቺልያ ካብ ቀዳም ክሳብ ትማል ረቡዕ ኣብ ዝነበረ ግዜ ከም ዘድሓንዎም እቲ ዜና ኣፍሊጡ። እዚ ድማ ኣብዚ ሒዝናዮ ዘለና ዓመት ናብ ኢጣልያ ዝኣተወ ቁጽሪ ስደተኛታት ናብ 68,000 ክብ ከም ዘበሎ ተፈሊጡ። ኣብ መንጎቶም ስደተኛታት ደቂ ኣንስትዮን ህጻናትን ከም ዝርከቡ፣ ሓንቲ ጓል ኣንስተይቲ ኸኣ ኣብ ወሽመጥ ሲቺልያ ሕማም ሕርሲ ስለ ዝተታሕዘት ብሄሊኮፕተር ናብ ሆስፒታል ከም ዝተወስደት ሓይሊ ባሕሪ ጥልያን ኣብ ዘውፅኦ መግለጺ ኣፍሊጡ። ፖሊስ ከተማ ኢስፒካ ተወሰኽቲ ቆልዓ ሰበይቲ ዝርከብዎም ኣስታት 100 ዝኾኑ ስደተኛታት ኣብ ምድላይ ከም ዝርከቡ፣ እዞም ስደተኛታት ብጸልማት ኣብ ዓሚቕ ገማግም ባሕሪ ከም ዝወርዱ ከም ዝተገብሩን እቲ ደላላይ ከኣ ጃልብኡ ሒዙ ራሕሪሕዎም ከም ዝኸደ እቲ ዜና ወሲኹ ሓቢሩ። ኣብ ዝሓለፈ ዋርሕ ኣስታት 400 ዝኾኑ ስደተኛታት ድሃይ ከም ዘጥፍኡን ከም ዝሞቱን ይፍለጥ። ክቡራት ተኸታተልቲ፣ ንሎሚ ዝተዳለወ ዜና እዚ እዩ ነይሩ። መጽሓፍ እንተዝህሉስ፣ መጽሓፍ እንተዝህሉስ፣ መምህር እንተዝህሉስ፣ ቤት ትምህርቲ እንተዝህሉስ፣ ትምህርቲ እንተዝህሉስ፣ ስራሕ እንተዝህሉስ፣ ገንዘብ እንተዝህሉስ፣ ገዛ እንተዝህሉስ፣ ሰብኣይ እንተዝህሉስ፣ ሰበይቲ እንተትህሉስ፣ ቆልዓ እንተዝህሉስ፣ ቆልዓ እንተትህሉስ፣ መጽሓፍ እንተዝህሉ። እዚ ድምፂ መድረኽ ኤርትራውያን እዩ። ምቋም መርማሪት ጉጅለ ውድብ ሕቡራት ሃገራት ኣብ ልዕሊ ህዝብን ሃገርን እንታይ ኣወንታዊ ውፅኢት ክህልዋ እዩ? ኣብ ኤርትራ ሰብኣዊ መሰላት ካብ ግዜ ናብ ግዜ እናተጋሃሱ ክኸዱ ካብ ዝጸንሑሉ እዋን ኣነ ብውልቂ ይኹን ማሕበረይ ብፍሉይ ክንከታተሎን ከነጽንዖን ከምኡውን ዓቕምና ብዘፍቅዶ መጠን ክንስንዶን ጸኒሕናን ኣሎናን። ከም መረዳእታ ኣብ ዝተፈላለዩ እዋናት ኣብ ኤርትራ ንዝተፈጸሙ ምግሃስ ሰብኣዊ መሰላት ንህዝቢ እንዳቕረብና ነቲ ስርዓት ጉዱ ኸነቃልዕ ምጽናሕና ኩላህና ንዝክሮ ይመስለኒ። ቃልስና ኣብዚ ኸይተደረተ እዚ ጉዳይ እዚ ኩሉ ንኽፈልጦን ሕጋዊ ተሓታትነት ከም ዝህልዎ ንምግባር ምስ ኩሎም መሰል ሰባት ዘውሕሱ ሃገራውያንን ኣህጉራውያንን ማሕበራትን ትካላትን መንግስታዊ ይኹን ዘይመንግስታዊ ቤት ጽሕፈታት እናኳሕኳሕና ንኹሎም ሃገራውያን ግፉዓት ብምውካል ኣውያቶም ከነድምፅ ጸኒሕናን ኣሎናን። ኩሉ ከም ዝፈልጦ ምቕማጡ ኣብ ሃገረ ሽወደን ዝኾነ ሓውና ኣቶ ሙሴ ኤፍሬም ኣብ ልዕሊ ላዕለዎት ሰበ ስልጣን መንግስትን ኣባላት ባይቶን ሃገረ ኤርትራ ንዝተኻየደ ጅምላዊ ማእሰርትን ድሕሪ እቲ ማእሰርቲ እውን እንተኾነ ብዝፈጸምዎ በደል ተኸሲሶም ኣብ ፍርዲ ከቕረቡ ስለ ዘይተገብረ ኩሉ ንእሱራት ዝግባእ መሰላት ጠበቓ ናይ ምርካብ፣ ቤተሰብ እሱራት ንኽበጽሑ ዘይምፍቃድ፣ ናይ ሕክምና መሰላት ከም ዝረጋገጹ ዘይምግባርን ካልኦት ምዝ ዝተኣሳሰሩ ኣብ ልዕሊ እቶም እሱራት ኣካላዊ ይኹን ሞራላዊ ማህሰይቲ ዘውርድ ሳዕቤናት ደው ክብሉን እቶም እሱራት ገበን እንተ ደኣ ዘይብሎም ንኽፍትሑን ዝሓትት ጥርዓን ናብ ብናይ ሕብረት ኣፍሪካ ዝቆመ ኮሚሽን ኣፍሪቃን ሰብኣዊ መሰላት ወይ ኣፍሪካን ኮሚሽን ብዕለት 9 የካቲት 2002 ኣቕሪቡ። እቲ ጥርዓን ንኣስታት ሓደ ዓመት ብኣባላት እታ ኮሚሽን ዝተረኣየ ኮይኑ ከሳሲ ኣቶ ሙሴ ኤፍሬም ብጠበቕኡ ከምኡውን ተኸሳሲ መንግስቲ ኤርትራ ብጠበቕኦም ኣቢሎም ኣብ ልዕሊ እቲ ዝቐረበ ጥርዓን መርትዖ እዩ ዝብልዎ ኩሉ ብምቕራብ ተማጊቶም እንተኾነ ኣብ መጨረሽታ ናይቲ ዝወዓለ መጋበያ ኣባላት እታ ኮሚሽን ብወገን ከሳሲ ይኹን ተኸሳሲ ዝቐረቡ መርትዖታት ብግቡእ ርእዩ ተኸሳሲ መንግስቲ ኤርትራ ነዞም ብምትእኽኻብ ጉጅለ 15 ተባሂሎም ዝፍለጡ ኣብቲ ን30 ዓመታት ዝቐጸለ ንቓልሲ ኣንጻር መግዛእቲ ዘበርከትዎ ተራ ይኹን ድሕሪ ናጽነት ኣብቲ መንግስቲ ዝነበሮም ላዕለዋይ ጽፍሒ ሓላፍነት ዘከሻምሽ ወይ እውን ስልጣኖም ተጠቒሞም ንሃገር ይኹን ንህዝቢ ኣብ ሓደጋ ዘእቱ ንህላወ ሃገር ዝፈታተን ገበን ከም ዘይፈጸሙን ብቐንዱ ክሲ ከይተመስረተሎምን ንዘይተወሰነ ግዜ ኣብ ፍርዲ ከይቀረቡን ተቐይዶም ምህላዎም ዘይቅቡልን ዘይሕጋውን ምዃኑ ብምርግጋጽ ብህጹጽ ክፍትሑን ካሕሳ ክወሃቦምን ውሳኔ ብወርሒ ሕዳር 2003 ኣመሓላሊፉ። ነዚ ብዝምልከት ዝርዝር ሓበሬታ ንምርካብ እቲ ዝቐረበ ክስታትን መልሲ ንኽስን ውሳኔታትን ኣብ መርበብ ሓበሬታ ኢንተርኔት ሙሴ ኤፍሬም ኤንድ G11 ኢልካ ብምድላይ ክርከብ ስለ ዝከኣል ነቲ ሰነድ ምውካስ ይከኣል እዩ። ብተመሳሳሊ ንመሰል ኣብ ትሕቲ ቀይዲ ዝርከቡ ኤርትራውያን ጋዜጠኛታት ኣመልኪቱ ብዓንቀጽ 19 ኣርቲክል 19 ተባሂሉ ዝፍለጥ ንመሰል ጋዜጠኛታት ዝጣበቕ ዘይመንግስታዊ ትካል ክሲ ናብ ትክብ ኢልና ዝጠቐስናዮ ኮሚሽን ኣፍሪቃ ንሰብኣዊ መሰላት ብዕለት 9 ለካቲት 2003 ኣቕሪቡ። ኣብዚ እውን መንግስቲ ኤርትራ ጭቡጥ መርትዖ ከቕርብ ብዘይምኽኣሉ ዋላ እኳ ከቢድ ሃገራዊ ወጻኢታት ብምውጻእ ካብዚ ጉዳይ እዚ ዘድሕኖ ጠበቓ ቆጺሩ ን4 ዓመታት ዝኣክል ነቲ ጉዳይ ሸንኮለል ከብሎን ክሓናኹሎ እንተፈተነ ከም ኣመሉ ስዕረት ተጐልቢቡ ነቶም ቀይድዎም ዝርከብ ጋዜጠኛታት ብህጹጽ ክፈትሖም ክኽሕሶምን ዘገድድ ኣብ ወርሒ ግንቦት 2007 ውሳኔ ተዋሂብዎ። እንተኾነ እዚ ብውሳነን ምኽርን ኣህጉራውያን ማሕበራትን ትካላትን ምሽክዕላልን ምትላልን ዝልማዱ ስርዓት በዚ ዝሓለፈ ካልኣይ ውሳነ እውን ከይተግበረ ጸማም እዝኒ ብምሃብ ነዞም ሃገራውያንን ንጹሃን ጋዜጠኛታት ብዘስካሕክሕ ኩነታት ስጋብ እዚ ዕለት እዚ ቀይድዎም ይርከብ። ሓልዮት ሰብኣዊ መሰላት ንሓዉ ሙሴ ኤፍሬምን ንኣርቲክል 19 ብዝወሰድዎ ተባዕ መርገጽን ኣብ ልዕሊ ገፋዕቲ ሰብኣዊ መሰላት ዘለዎም ኣረኣእያን በዚ ኣጋጣሚ እዚ ብልቢ ከድንቖምን ከመስግኖምን ይፈቱ። ግፍዕታት መንግስቲ ኤርትራ በዚ ደው ስለ ዘይበለን እኳ ደኣ ህዝቢ ገና ስምዒት ሓጎስ ናይ ናጽነት ከይወጸሉ ከሎ ኣትሒዙ ነዛ ሃገር ኣብ ላዕላይ ደረጃ ምዕባለ ከሰጋግርዋ ንዝኽእሉ ዜጋታት ኣጸምዩን ብዘይሕግን እናጨወየን እናሰወረን እንዳረሸነን ንዝሓለፎም ዓመታት ክንጸባጸብ ናይ ግድን ኮይኑ። ብመንግስቲ ኤርትራ ዝተፈጸሙ ግፍዕታት ኣዝዮም ብዙሓት ካብ ምዃኖም ንላዕሊ ዝተሓላለኹ እውን ስለ ዝኾኑ ኣብዚ መልእኽቲ እዚ በብሓደ ክንዝርዝሮም ዘይንኽእል እኳ እንተኾንና ከም ኣብነት ከገልግሉና ንገለ ካብቶም ብዙሓት ክንጠቅስ ኢና። ሓደ፣ ጅግና ተጋዳላይ ቢትወደድ ኣብርሃ ኣብ ጥቅምቲ 1991 ሓሙሽተ ኣዋርሕ ድሕሪ ናጽነት ብዘይሕጋዊ ኣገባብ ኣብ ትሕቲ ቀይዲ ምስ ወዓለ ብዘይገለ ፍርዲ ክሳብ እዚ ሰዓት እዚ ማለት ን23 ዓመታት ኣብ ሸላ ኣብ ቤት ማእሰርቲ ካርሸሌ ወይ ከዓ ካልኣይ መደብር ፖሊስ ኣስመራ ተዳጒኑ ይርከብ። ክልተ፣ ኣብ 1994 95 ከባቢ 150 ዝኾኑ መራሕቲ ሃይማኖትን ምሁራትን መማህራንን ኣሕዋትና ኣመንቲ ምስልምና ከካብ ዘለዎ ቀትሪ ብብርሃን ለይቲ ብጸልማት በዚ ስርዓት ተጨውዮም ምስ ተወሰዱ ደሃዮም ዝነግር ወይ ድማ ምህላዎም ምልክታት ስለ ዘይተረኽበ ብብዙሓት ሃገራውያን በዚ ስርዓት ተረሽኖም እዮም ዝብል እምነት ከም ዘሎ ይፍለጥ። ነዚ መረጋገጺ ገለ ምስቲ ስርዓት ብቐረባ ዝሰርሑ ዝነበሩ ሎሚ ግን ኣብ ስደት ዝርከቡ ኣሕዋትና በቲ ስርዓት ከም ዝተረሸኑ ንሓልዮት ሰብኣዊ መሰላት ኤርትራ ሓቢሮም እዮም። ሰለስተ፣ ኣብ 1994 ኣብ ልዕሊ ተጋደልቲ ስንኩላን ብቓልዕ ኣብ መንጎ መስመር ማይ ሓባርን ነፋሲትን ብተመልከተለይ ዝተፈጸመ ናይ ቅንጸላን ምርሻንን ታሪኽ ንኹሉ ሃገራዊ ዘጉሃየን ዘንብዐን ጉዳይ ስለ ዝኾነ ዝያዳ ሓበሬታ ምሃብ ዘድሊ ኣይመስለንን። ብዛዕባ ኣብ ልዕሊ 2000 ዝኾኑ ተምሃሮ ዩኒቨርሲቲ ኣስመራ ኣብ ዊዓ ዝተፈጸመ ግፍዕን ኣብ ዓዲ ኣቤቶ ኣስመራ ኣብ ልዕሊ ንጹሃን ዜጋታት ዝተገብረ ግፍዕን ምርሻንን ገለ ካብቶም ጎሊሖም ዝረኣዩን ህዝቢ ብቐረባ ዝፈልጦምን ኣብነታት እዮም ኢልና ዘቕረብናዮ ደኣ እምበር ካብቲ ኣብ ኤርትራ በብመዓልቱ ዝፍጸም ብኣማኢት ዝቑጸር ገበናት ኣብ ዝጠቐስናዮም ገለ ውሑዳት ኣብነታት ነዚ ህሉው ግፍዕታት ኤርትራ ንምግላጽ ብማንካ እኳ ኣየልዓልናሉን። ብቐንዱ እቲ ክጅመር ከሎ ንዓመትን ሽዱሽተ ወርሕን ወይ እውን ን18 ኣዋርሕ ጥራይ ተባሂሉ ብኣዋጅ ዝተረጋገጸ ዕድመ ሃገራዊ ኣገልግሎት 18 ዓመት የሕሊፉስ ድሮ 21 ዓመት ከቑጽር ኣዋርሕ ጥራይ እዩ ተሪፍዎ ዘሎ። እዚ እውን ብገበን ደረጃ እንተጸብጺብናዮ ኣብ ልዕሊ ኩሉ ሃገራዊ መንእሰይ ዝተፈጸመ ጠንቂ ንመሰረታዊ ምግሃስ ሰብኣዊ መሰላት፣ ማእሰርትን ግፍዓዊ መግረፍትን ዓመፅን ግዱድ ስራሕን ባርነትን ስንክልናን ምርሻንን ከምኡ እውን እሱ ዘስዓቦ ስደትን ሞትን ስለ ዝኾነ ኣብ ልዕሊ ውልቀ ሰብ ወይ እውን ጉጅለ ዝተፈጸመ ገበን ካብ ምዃን ሓሊፉ ገበን ኣብ ልዕሊ ህዝብን ሃገርን ብሓፈሻ ስለ ዝኾነ ከም ውፅኢት ናይዚ ጨካንን ግፍዓውን ኣሰራርሓ እንሆ ሃገርና ሎሚ ህዝባ በብዝኸዶ ይጸንት ኣሎ። ነዚ ብጓሂ ከስተውዕል ጸንሐ ሓልዮት ሰብኣዊ መሰላት ኤርትራ ይኣክል ገበን፣ ይኣክል ማእሰርቲ፣ ይኣክል ሕሱም መግረፍትን ምርሻንን፣ ይኣክል ግዱድ ዕስክርናን ባርነትን፣ ይኣክል ስደትን ከልበትበትን፣ ይኣክል ዓመፅ ኣብ ልዕሊ ደቂ ኣንስትዮ፣ ይኣክል ዝኽትምና፣ ይኣክል ስቅያት ህፃውንትን ኣረጋውያንን፣ ይኣክል ኢድ ምትእትታው ኣብ ሃይማኖታዊ ጉዳያት፣ ይኣክል ብዘይ ቅዋምን ዲሞክራስያውን ምሕደራ፣ ይኣክል ምልኪ፣ ይኣክል ራዕድን ሽበራን ብዝብል ጭርሖ ብትብዓት ተበጊሱ ላዕለዋይነት ሕጊ ንምርግጋጽን ልዕሊ ሕጊ ክኾኑ ንዝፍትኑ ሰበ ስልጣናት ብሕጊ ከም ዝቕየዱን ከም ዝግዝኡን ንምግባር ስርሑ ኣሃዱ ኢሉ ጀሚሩ። ከም መፈለምታ ናይዚ ስርሑ ድማ ነቲ ንዓመታት ንንጹሃት እንዳገፍዐን ሰብኣዊ መሰላቶም እንዳገሃሰን ብስቅያት ከማስኖም ከሎ፣ ንዕኡ ግን መሕለፊ ግዜኡን መዋዘይኡን ዝነበረ ንኣቶ ነፍስሄር ናይዝጊ ክፍሉ ኣብ ዓዲ እንግሊዝ ኣብ ልዕሊኡ ክሲ መስሪቱ መርትዖታት ብምቕራብ፣ ድሕሪ 4 ዓመት ጽዑቕ ምርመራ ገዛ ናይ ኣቶ ናይዝጊ ክፍሉ ብዕለት 8 ሰነ 2009 ን16 ሰዓታት ዝኣክል ተፈቲሹ። እሱ እውን ንኽእሰር ተወዲኡ ነይሩ። እንተኾነ ኣብቲ እዋን እቲ ነፍስሄር ናይዝጊ ክፍሉ ብጽኑዕ ሓሚሙ ሃለዋቱ ኣብ ዘይፈልጠሉ ደረጃ ስለ ዝነበረ፣ እዚ እውን ንሰለስተ ንዕኡ ዝከታተሉ ዝነበሩ ሓካይም ብፖሊስ ብዝቐረበሎም ሕቶ መሰረት እቲ ሕማም ክገዶ እምበር ክሕሾ ከም ዘይክእል ስለ ዘረጋገጹ፣ ንማእሰርቲ ኣመልኪቱ ዝወጸ መደብ ክትግበር ኣይተኽኣለን። ሓልዮት ሰብኣዊ መሰላት ስርሑ ብምቕጻል፣ ነቶም ገለ ግዳያት ነፍስሄር ናይዝጊ ክፍሉ ዝግብኦም ካሕሳ ንኽረኽቡ ዘኽእሎም ብሲቪላዊ ሕጊ ዝረኣይ ክሲ እንዳመስረተ ከሎ፣ ነፍስሄር ናይዝጊ ክፍሉ ስለ ዝዓረፈ እቲ መስርሕ ክቕጽል ኣይከኣለን። ሓልዮት ሰብኣዊ መሰላት ነቲ በብግዜኡ ኣብ ኤርትራ እንዳነሃረ ዝኸይድ ዝነበረ ግፍዕታት ማሕበረሰብ ዓለም ምእንቲ ክፈልጦን ግቡእ ኣቃልቦ ንኽህቦን ንኹሎም ግፍዕታት ብመርትዖ እንዳሰነየ ካብ መስከረም 2008 ኣትሒዙ በብግዜኡ ኣብ ጄኔቫ ስዊዘርላንድ ዝርከብ ቤት ጽሕፈት ውድብ ሕቡራት ሃገራት ከቕርብ ጸኒሑን ኣሎን። ኣብቲ መጀመርታ ማለት ካብ መስከረም 2008 ክሳብ ወርሒ መጋቢት 2012 ኣብ ዝነበረ እዋን ሓልዮት ሰብኣዊ መሰላት ብመሪሕነት ዝተዋስኣሉን ብዙሓት ተደጋገፍትን ተጣበቕቲ ሰብኣዊ መሰላትን ማሕበራትን የእሚኑን ኣሰሊፉን ንብዙሓት ሃገራት ብዛዕባ ኣብ ኤርትራ ዝፍጸሙ ምግሃስ መሰላት ብበራሪ ጽሑፋትን ብስእልታት ዝተሰነደ መረድእታትን ሰሚናራት እንዳዳለወን ንኹሎም ወከልቲ ሃገራት ሓደ ብሓደ እንዳረኸበን እንዳዘራረበን ኣፍልጦኦም ክሰፍሕን ተደናገጽቲ ህዝብን ሃገርን ኤርትራ ንኽኾኑ ከዳልዎም ጸኒሑ። ኣብ ተመሳሳሊ እዋን መንግስቲ ኤርትራ ነዚ ብሓልዮት ሰብኣዊ መሰላት ኤርትራን ካልኦት ተደጋገፍቱን ከካይዶ ዝጸንሐ ስራሕ ኣብዚ ይበጽሑ ኢሉ ስለ ዘይገመተ እዩ ይመስለኒ ብዕቱብ ይከታተሎ ኣይነበረን። ኣብ መጋቢት 2012 44 ሃገራት ዝፈረማሉ ነቲ ኣብ ኤርትራ ዝፍጸም ምግሃስ ሰብኣዊ መሰላት ዝኹንን መግለጺ ኣብ መጋባያ ውድብ ሕቡራት ሃገራት ኣብ ጄኔቭ ስዊዘርላንድ ኣቕሪበን። ካብዚ እዋን እዚ ኣትሒዙ ድማ እዩ መንግስቲ ኤርትራ ኣብ ልዕሊኡ ብዝካየድ ዘሎ ክስን ምቅላዕን ክሻቐል ዝጀመረ። ከም ውጽኢቱ ቅድሚኡ ብዘይተረኣየ ኣገባብ ወክልቲ መንግስቲ ካብ ውሽጥን ካብ ወጻእን ናብ ኣኼበኛታት ውድብ ሕቡራት ሃገራት ኣብ ጄኔቭ ክሳተፉ ጀመሩ። ሓልዮት ሰብኣዊ መሰላትን ካልኦት ተደጋገፍቲ ማሕበራትን ናይ መሰላት ተጣበቕትን በቲ ዝረኸብዎ ውጽኢት ከይተደረቱ ስርሖም ከይተሓለሉ ብምቕጻል ኣብ ሰነ 2012 ባይቶ ውድብ ሕቡራት ሃገራት ንጉዳይ ምግሃስ ሰብኣዊ መሰላት ኣብ ኤርትራ ብፍሉይ ተጽንዕን ትከታተልን ጸብጻባ ድማ ዓመታዊ ናብ ውድብ ሕቡራት ሃገራት ተቕርብ ክኢላ ስፔሻል ራፖርተር ንኽትምዘዝ ብመንግስቲ ሶማል፣ ጅቡቲን ናይጄርያን ንዝቐረበ ብኻልኦት 44 ሃገራት ዝተደገፈ ዕማመ ኣብ ባይቶ ሕቡራት ሃገራት ቀሪቡ ምስ ተራእየ ብዘይገለ ተቃውሞ ውሳኔ ወይ ሪዞሉሽን የሕሊፉ። ሓደ ካብቲ ሽዑ ዝሓለፈ ውሳኔ መንግስቲ ኤርትራ ነታ ዝተመዘዘት ክኢላ ንኤርትራ ኣትያ መጽናዕቲ ንኸተካይድን መንግስቲ ኤርትራ ንኽተሓባበራ እዩ ነይሩ። መንግስቲ ኤርትራ ግን እንኳይዶ ኣብ ኤርትራ ኣትያ መጽናዕቲ ከተካይድሲ ንዓኣ እውን በቲ ተዋሂብዋ ዘሎ መደብ ከም ትሰርሕ ከም ዘይፈልጣን ከም ዘይኣምነላን እዩ ዝገልጽ። ብተደጋጋሚ ንኤርትራ ንኽትኣቱ ዘቕረበቶ ሕቶ እውን ስጋዕ እዚ ሰዓት እዚ ብመንግስቲ ኤርትራ ተቐባልነት ኣይረኸበን። እተን ሃገራት ንኤርትራ ዝተመደበት ክኢላ መጽናዕታ ንኽትቅጽል ብዘቕረብኦ ጠለብ ድማ ብውድብ ሕቡራት ሃገራት ቅቡል ኮይኑ ንኻልኣይ ግዜ ኣብ ሰነ 2013 ንሳልሳይ ግዜ ድማ ኣብ ሰነ 2014 ተናዊሕላስ ስራሓ ኣብ ምቕጻል ትርከብ። ሕጂ እውን ሓልዮት ሰብኣዊ መሰላት ኤርትራ ምስ ተደጋገፍቱን በቲ በብግዜኡ ዘመዝግቦ ዘሎ ዓወታት ከይዓገበን ካብ ሕሉፍ ተመክሮ ትምህርቲ እናቐሰመን ስርሑ ኣብ ዝለዓለ ደረጃ ኣሰጋጊሩ። ንዝሓለፉ ሽዱሽተ ኣዋርሕ ነዚ ኣብ ኤርትራ ስጋዕ ሕጂ ዝተፈጸመን ጌና እውን ዝፍጸም ዘሎ ግፍዕታት እቲ ምርምር ጉጅለ ብውድብ ሕቡራት ሃገራት ክቐውም ጎስጓስ ከካይድ ጸኒሑ። ሳላ እቲ ዘካየዶ ጎስጓስ ድማ መንግስቲ ሶማልን መንግስቲ ፈረንሳን ቀንዲ ኣውሓስቲ ናይቲ ጉዳይ ኮይነን፣ ካልኦት ሃገራት እውን ነቲ ዘቕረብኦ ዕማመ ደጊፈን፣ ብዕለት 27 ሰነ 2014 ኣብ ዝወዓለ መጋባያ ውድብ ሕቡራት ሃገራት እቲ ዘቕረብኦ ጠለብ ብዘይ ተቃውሞ ሓሊፉ ሰለስተ ዝኣባላታ መርማሪት ጉጅለ ንኽትቀውም ተወሲኑ። ምቋም መርማሪት ጉጅለ ኮሚሽን ኦፍ ኢንኳይሪ ኣብ ውድብ ሕቡራት ሃገራት ብዙሕ ዘይተለምደ ኮይኑ፣ ስጋዕ ሕጂ ኣብ ሱርያ፣ ሰሜን ኮርያ፣ ማእከላይ ኣፍሪቃ ሪፐብሊክ፣ ፓለስታይንን ስሪላንካን ነቲ ኣብተን ሃገራት ዝካየድ ኣስካሕካሒ ግፍዕታት ክምርምር ተባሂሉ ዝቖመ ጉጅለ እዩ። በዚ መንጽር እዚ ክንሪኦ ከለና፣ ሃገርና ኤርትራ ገና ካብ ዕለተ ልደታ ኣትሒዙ ኣብ ልዕሊ ህዝባ ዝተፈጸመን ዝፍጸምን ዘሎ ንኽትሰምዖ ዘስካሕክሕ ግፍዕታት ብግቡእ መጽናዕቲ ዘይተኻየደሉን ዘይተሰነደን ስለ ዝኾነ፣ ምቋም ናይዚ ጉጅለ እዚ ነቶም ስጋዕ ሕጂ ግዳያት ናይዚ ስርዓት ዝኾኑ ዓቢ ብስራት ክኸውን ከሎ፣ ንኹላትና ደቂ ሃገር ድማ ድሕሪ ምምርማርን ምስናድን ናይዚ ግፍዕታት ናብ ሃገራውን ኣህጉራውን ሕጋዊ ተሓታትነት ዘሰጋግረና ድልድል ብምዃኑ፣ ኣዝዩ ታሪኻውን ኩላህና ደቂ ሃገር ክንዋስኣሉ ዘለናን ጉዳይ እዩ። እታ መርማሪት ጉጅለ ካብ ግዜ ናጽነት ጀሚሩ ዝተፈጸመ ገበናት ክትምርምርን ክትስንድን እያ። በዚ መሰረት፣ ዋላ እኳ እታ ትቐውም መርማሪት ጉጅለ እትገብሮ መጽናዕትን ብመጽናዕታ መሰረት እትረኽቦ ውጽኢት ጸብጻባን ናብ መጋባያ ውድብ ሕቡራት ሃገራት ተቕርብ እኳ እንተኾነት፣ ንብሉጽ ዓይነትን ትሕዝቶን ናይ ትገብሮ መጽናዕትን ውጽኢቱን ግን ንሕና ብንህቦ ኣብ ጭቡጥ መርትዖ ዝተሰነየ ሓበሬታ ስለ ዝኾነ፣ ኩላትና ነታ ንፈልጣ ንእሽቶ ትኹን ዓባይ ሓበሬታ ንዝምልከቶን ከም ሓልዮት ሰብኣዊ መሰላት ኤርትራን ወይ እውን ብቐንዱ ኣባላት መርማሪት ጉጅለ ካብ ምሃብ ኣይንቆጠብ። ኣቱም ኣብ ሸላታት፣ ኣብ ጎዳጉድን ኮንቴነራትን ቀትሪ ብጸሓይ፣ ለይቲ ብቁሪ፣ ቆርበትኩም ስጋዕ ዝጭምደድን ሕብሩ ስጋዕ ዝቕየርን ዝተሳቐኹም። ኣቱም ንነዊሕ ብርሃን ጸሓይ ስለ ዘይረኸብኩም፣ ብብርሃኑ ኣብ ጸላም ተደፊንኩም፣ ኣብ ጸሓይ ወጺእኩም ጸሓይ ክትርእዩ ዘይከኣልኩም ግዳያት። ኣቱም ብሕሱም መግረፍትን ማእሰርትን ኣካላትኩም ዝማህነንኩም፣ ከይገበርኩም ጌርና ኢልኩም ዝተኣመንኩም፣ ሽዑ ኣእዊኹም ኣውያትኩም ዝሰምዓልኩም ኣይረኸብኩምን። ዛራ ንብዓትኩም ከም ውሕጅ እንዳፈሰሰ ዘረስርሰኩም ዘይኮነስ ዝሃስየኩም ጥራሕ ኣብ ዝነበረሉ ጸላም እዋን ሓሊፉስ፣ ኣውያትኩምን ንብዓትኩምን ሰሚዖም ኣብ ሕጊ ዘቕርቡልኩም፣ ኣውያትኩም ዝነግሩልኩም ይመጽኹም ኣለዉ እሞ፣ ሃየ እቲ ንስኹምን እግዚኣብሄርን ጥራይ ትፈልጥዎ ዘይተዘንተወሉ መዓትኩም ሎሚ ብጋህዲ ወይ ንሓልዮት ሰብኣዊ መሰላት ኤርትራ ወይ ንኻልኦት ማሕበራት ወይ ነታ ትቐውም መርማሪት ጉጅለ ብጋህዲ ተዛረቡሉ። ብሰንኪ ናትኩም ቃል ብዙሓት ኣብቲ እስኻትኩም ዝነበርኩምሉ ዘለዉ ክድሕኑ እዮም እሞ፣ ብእኦም ኣቢልኩም ድማ ዓስቢ ክትረኽቡ ኢኹም። ኣቱም ሰባት ብግፍዒ ክርሸኑ ዝረኣኹም፣ ንጹሃት የሕዋትኩም ክርሸኑ ብምርኣይኩም፣ ለይቲ ለይቲ ጥዑም ድቃስ ዘይወስደኩም ኣሓትን ኣሕዋትን፣ ናይዚ ብኸንቱ ዝፈሰሰ ደም ህያው መሰኻኽር ኢኹም እሞ፣ ሃየ ግፍዒ ኣሕዋትኩም ንሓልዮት ሰብኣዊ መሰላትን ንትኣምኑሎም ተጣበቕቲ መሰላትን እታ እትቐውም መርማሪት ጉጅለን ነቲ ብኸንቱ ዝፈሰሰ ደም ኣሓትኩምን ኣሕዋትኩምን ኣዘንትዉ። ኣብዚ ጉዳይ እዚ ክዝንጋዕ ዘይብሉ ነገር እንተሃልዩ፣ ኣቱም ከይፈተኹም ነሕዋትኩም ክትቅጥቅጡን ብግዴታ ክትርሽኑን ስለ ዝተኣዘዝኩም መታን ብህይወት ክትነብሩ ትእዛዝ ሓለፍትኹም ዝተግበርኩም። ከይተዘረብኩምሉ ትም ምባል እዩ እቲ ቀንዲ ገበን እሞ፣ ስለቲ ከይፈተኹም ዝወሰድኩሞ ስጉምቲ መስክሩ። ከይፈተኹም ዝገበርኩሞ ከም ምዃኑ መጠን ድማ ስምኩም ክዕቀበልኩም፣ ድሕነትኩም ድማ ክረጋገጸልኩም እዩ። ኣትን ንሃገር ከተገልግላ ካብ ገዛኽን ዝወጻእኽን፣ ኣብ በረኻ ግን ኣብ ክንዲ ንሃገር መርወይ ስምዒታት ወታደራዊ ሰበ ስልጣናት ዝኾንክን፣ ብዘይ ድሌትክን ክብርኽን ዝተደፈርክን፣ ካብ ዝነበረክን ብዙሕ መደባት ናይ ህይወት ተኾሊፍክን፣ ካብ ዘይተፍቅርኦምን ዘይትምነይኦምን ብዘይ ድሌትክን ቆልዓ ዝተሃንገጥክን፣ ክብረይ ኣይደፍርን ስለ ዝበልክን ጥራይ ብሕሱም ዝተኣሰርክን፣ ዝተሳቐኽን፣ ዓቕምኽን ካብ ዝፈቕዶ ንላዕሊ ኣብ ናይ ጉልበታዊ ስራሕ ዝተመደብክን፣ ጽባቐኽን ንኸጠፍእ ጥራይ ተባሂሉ ከም ግብረ መልሲ እምቢታኽን ንርእስኽን ዝተላጸኽን፣ ዓይንኽን ንጸሓይ እንዳጠመተ ተሰጢሕክን ዝወዓልክን፣ ሃገራዊ ዕማም ካብ ምፍጻም ሓሊፍክን ለይትን ቀትርን ንሓለፍትኽን ቡን ከተፍልሓን ከተጸባብቓን ወጊሑ ዝዓርበክን ኣሓት ኩልኽን። ወይ እውን ኣብዚ ኣብ ላዕሊ ዝተጠቕሰ ግፍዕታት ኣብ የሕዋትኩም ክፍጸም ዝረኣኹምን ዝረኣኽንን ሃገራውያን፣ ቀፎ ምስጢርኩም ትኸፍትሉ እዋን ኣኺሉ እዩ እሞ፣ ሃየ ትፈልጥዎ ዘበለ ከይሓባእኩም ብምዝራብኩም፣ ኣብዚ ህይወት እዚ ገና ዝቕጽላ ዘለዋ ኣሽሓት ሃገራውያን ሓራ ክወጻ እየን እሞ፣ እቲ ኣባኹም ዘሎ ሓርነት ኣብ ኣሕዋትኩም እውን ክዓስል በሃጉ። ኣቱም ንመቕርብኩም፣ ንደቅኹም፣ ንኣሓትኩምን ንየሕዋትኩምን ንሓጺር ሕቶ ኢና ደሊናዮም ዘለና ኢሎም ቀልጢፎም ከም ዝምለሱ ዘረጋገጹልኩምን፣ በታ ዝነበርዋ ካብ ገዛ ምስ ወጹ ዘይተመልስኹም ሃለዋቶም ንምፍላጥ ኣብ ኣሎ ዝበሃል ናይታ ሃገር ኣብያተ ማእሰርቲ ዜርኩም ቤተሰብኩምን መቕርብኩምን ክትረኽቡ ዘይከኣልኩምን፣ ብዛዕባ ሃለዋቶም ሓቲትኩም ካብ ዝምልከቶም ርጡብ መልሲ ስለ ዘይረኸብኩም ንብዓትኩም ተነጺፍኩም ትሓድሩ ኣሓትን ኣሕዋትን ዜጋታት ኤርትራ። እቲ ሓወይ ኣበይ ኣሎ ንዝብል ሕቶኹም መልሲ ምእንተን ክትረኽብሉስ፣ ነቶም ዓመጽትኹም ኣገዲዶም ሓቂ ንኽገልጹ ኣብ ምግባር መርትዖታት ካባኹም ንኽረኽቡ ሃንቀው ዝብሉ ዘለዉ ረኺብኩም ጭንቅኹም ተጉዕሉ እዋን ኣኺሉ እዩ። ጭንቅኹም ጭንቂ ብዙሓት ምእንቲ ክኸውን፣ እቲ ኣብ ውሽጥኹም ኮይኑ ዝርብጸኩም ዘሎ ጓሂ ምእንታን ክወጽኣልኩምን ናይ ሽግርኩም ፈውሲ ምእንታን ክትረኽቡን፣ መቕርብኩምን ኣዝማድኩምን ካበይን ብኸመይን ከም ዝተሰወርኹም፣ ናይቶም ንስድራኹም ዝወሰድዎም ሰባት ኣስማት ክትፈልጡ እንተኽኢልኩም እውን ዝተማልአ ሓበሬታ ክትልግሱ ትሕተቱ ኣለኹም። ኣቱም ንዘመናት ኣብ ማእሰርቲ ብሰንኪ ዘሕለፍኩሞ ዘስካሕክሕ መግረፍትን ስቅያትን ምስ ምሉእ ኣካላትኩም ዝነበርኩም፣ ሎሚ ግን ኣካለ ጎደሎ ኾንኩም፣ ልዕሊ ምዉታት ትሕቲ ህሉዋት ኣብ ዝኾነ መነባብሮ እትርከቡ ኣሓትን የሕዋትን ኤርትራውያን፣ ጠንቂ ምጉዳል ኣካላትኩም ንዝኾነ ኣስካሕካሒ ግፍዕታት ኣብያተ ማእሰርቲ ኤርትራ ብሰፊሑ ግለጽዎ። እቲ ንደርጊ ብሰንኪ ኣብ ልዕሊ ህዝቢ ኤርትራ ዘውረዶ ዓመጽ ከም ሸቐጥ እንዳደጋገሙ ክነብር ዝፍትን ናይ ኤርትራ ስርዓት ገበናቱ ካብ ናይ ደርጊ ዝበኣሰ ምዃኑ ዓለም ምእንታን ክፈልጥ፣ እቲ ኣብ ኣካላትኩም ዘሎ በሰላ ነቶም ግፍዕታትኩም ክሰምዑ ዝጽበዩኹም ዘለዉ ኣርእይዎም። ሃገር ናይ ሓባር፣ ሃይማኖት ግን ናይ ውልቂ እዩ። መንግስቲ ኤርትራ ነዛ ዓለም ትሰርሓሉ ዘላ ኣካይዳ ብምኽሓድ፣ ሃይማኖት ፖለቲካዊ መዓላ ንኸውዕሎ ጥራይ ስለ ዝደለየ፣ እምነትኩም ብግልጺ ከይትኽተሉን ኣብ ኣምላኽኩም ከይተምልኹን ሰይጣናዊ ፈተነ ኣብ ልዕሌኹም ካብ ምግባር ሓሊፉ ዝኣዘዘኩም ስለ ዘይፈጸምኩም፣ ንሱ ክትክሕድዎ ዝደለየኩም ስለ ዘይከሓድኩም ጥራይ፣ ካብቲ መሰልጠኒ ወተሃደራዊ መዓስከራት ኣትሒዙ ኣብ ኩላተን ኣብያተ ማእሰርቲ ኤርትራ ዝተወሰነ እዋን ዝተኣሰርኩምን ዝተገረፍኩምን፣ ገሌኹም እውን ብሰንኪ ኣብ ልዕሌኹም ዝወርድ ዝነበረ መግረፍቲ ህይወት ኣሕዋትኩምን ኣሓትኩምን ንኸንቱ ክሓልፍ ብኣካል ዝረኣኹም፣ ሎሚ ካብቲ መጸብቦ ወፂእኹም ኣብ ዝገፍሐን እምነትኩም ብዘይ ስክፍታ ኣብ ተምልኽሉ ቦታ ዘለኹም ኩልኹም ነቲ ዝነበርኩሞ ቦታ ካልኦት ከማኹም ይሰቐዩሉ ከም ዘለዉ ብምዝካር ነቲ ስኻትኩም ዘሕለፍኩሞ ሕሰምን መከራን ኣብ የሕዋትኩም ከይቅጽል ምእንቲ ምስክርነትኩም ካብ ምሃብ ድሕር ኣይትበሉ። መልእኽቲ ንኹሉ ደላይ ፍትሒ፣ ደላይ ሰላም፣ ደላይ ቅሳነት፣ ደላይ ብቕዋምን ዲሞክራሲን ዝምራሕ መንግስቲ ዝቐርብ ዘሎ ጻውዒት ንሓደ ወይ እውን ንኽልተ ወይ እውን ዝተወሰኑ ጉጅለታት ዘይኮነስ ንኹላህና በዚ ግፍዓዊ ስርዓት ንልብለብ ዘለና ሃገራውያን ዝቐርብ ዘሎ ጻውዒት ከም ምዃኑ መጠን ኩላህና ኣብ ውሽጢ ሃገርን ወጻእን እንርከብ ደቂ እዛ ክብርቲ ሃገር፣ ሃገረ ኤርትራ ዝምልከት ጻውዒት እዩ። ብሓደ ስለ ዘይሰራሕና፣ ንሽግራትና ብሓደ ስለ ዘየእወናሉ ጥራይ ኣብዚ ሎሚ እዋን ነዛ ብኽንደይ ሰማዕታትን ስንኩላንን ጀጋኑ ተጋደልትን ሓርበኛታት ሃገራውያንን ዝተረከብናየ ሃገር እንዳጠንጠና ኣብ ምውፃእ ስለ እንርከብ ሎሚ ሰባ ዝገደፈ ሃገር ከውሕን ሓመድን ጥራይ ዝረኣየላ ሃገር እንዳኾነት ትመጽእ ኣላ። ኩነታት ከምዚ ኢሉ ክቕጽል ካብ ሃገር ተወሊድና ዕድሜና ኣብ ስደት ክውዳእ ነሕልፎ ዘለና መዋእል ከም ዘለዎ ክቕጽል ኩልና ደቂ ዝሓላል ሃገር ከነፍቅድ ኣይግባእን። ምእንቲ እዚ ማዕረ ማዕረ ናይ ዝነካይዶ ዘለና ሰብኣዊ ሓርነትና ናይ ምርግጋጽ ቃልሲ ኣብ ልዕሌና ንዝተፈጸሙ ኩሎም ዓይነት ገበናት ዓይነቶምን ክብደቶምን ብዘይገድስ ዓለም ከም ዝፈልጦ ምግባርን ብፍላይ ድማ ንሰብኣዊ መሰልና ዘውሕሱ ኣህጉራውያን ትካላት በቲ ኸፊቶምልና ዘለዉ መስመራት ተጠቒምና ወፅዓና ዝስምዓሉን ገፋዕትና ተሓታቲ እንገብረሉ መድረኽ ተፈጢሩልና ኣሎ እሞ ነዚ ገጢምና ዘሎ ወርቃዊ ዕድል ንጠቐመሉ። እታ ብውድብ ሕቡራት ሃገራት ዝቖመት ኣብ ኤርትራ ካብ ግዜ ናጽነት ጀሚሩ ንዝተገብረ መግሃስ ሰብኣዊ መሰላት ትምርምርን ትስንድን ጉጅለ ስራሓ ካብ መስከረም 2014 ክትጅምር ስለ ዝኾነት ኩላህና እቲ ዘድልይ ምቅርራብ ካብ ሕጂ ጀሚርና ክንዳለወሉ ይግባእ። ይቐኒለይ። ኤልሳ ጭሩም፣ ኣካይዲት ስራሕ ሓልዮት ሰብኣዊ መሰላት ኤርትራ፣ ዓዲ እንግሊዝ። ተቐኒትና ኢና ሓቦኒ ሱባኤ። እዚ ድምፂ መድረኽ ኤርትራውያን እዩ። ድምፂ ደሊና ኣብ ናይ ሎማዓንቲ መደባታ ንውሩይ ናይ ቋንቋ ትግርኛ ገጣምን ንባህልን ስነ ምግባርን ኤርትራውያን ኣብ መላእ ዓለም ከላሊ ዝጸንሐ ዶክተር ርእሶም ሃይለ ንመበል ካልኣይ ዓመት ካብዚ ዓለም ብሞት ዝተፈለየሉ ኣጋጣሚ ምኽንያት ብምግባር ከዓ ኣብ ኣስማሪኖ ኮም ዝመደበሩ ድምፂ ደሊና ዝለዓለ መደቡ ወይ ከዓ ዝዓበየ ክፋሉ ናይ ሎማዓንቲ 3 ሓምለ 2005 ንዝኽሪ ዶክተር ርእሶም ክኸውን መዲቡ ስለ ዘሎ ኣብ ንፍንዎ ፕሮግራም ምሳና ሓቢርኩም ክትጸንሑ በዚ ኣጋጣሚ እዚ እንዳዓደምኩ ናብቲ መደብ ከሰጋግረኩም እየ። ብሩኽ ምክትታል ምስ ድምፂ ደሊና። ኣለውና። ኣለውና። ኣለዋና። ኣለዋና። ኣለውና። ኣለውና። ኣለዋና። ኣለዋና። ኣለውና። ኣለውና። ኣለዋና። ኣለዋና። ርእሶማይ። ርእሶም ሃይለ በቶም ከም ዑንቂ ዝተሰኩዑን ንልቢ ዘረስርሱን ቃላቱ ገይሩ ምስትውዓልና ክብ ከም ዝብል ብምግባሩ ጽኑዕ ሓወልቲ እዩ ገዲፉልና ተሰናቢቱ። ኣካይድኡ ርኢናዮ፣ ምስትውዓሉ ኣድኒቕናዮ፣ ልዙብ ቋንቋኡ ከዓ ኣስተማቒርናዮ። ዝኸደ እንዶ ክምለስ እንተዝከኣል ነይሩ፣ ነቦይ ዝጊ ይግባእ ኢልና ንዶክተር መመለስናዮ። ርእሶማይ። እወ፣ ዶክተረ፣ እቲ ንሕና ክንገብሮ ዘይከኣልና ብብርዑ እዩ ገይርዎ። ብጫፍ ብርዑ ንነጻነት ናይ ምዝራብን ሓላፍነታዊ ናይ ዴሞክራሲ መንገዲ ከፊቱ፣ ንሃገራውነት ኤርትራ ደጊፉ፣ ንዘይተመልሰ ሓመድ ደብዩ፣ ንዝሰንከለ ኣጸናኒዑ፣ ንዝተመልሰ ኣጆኻ ኢሉ ሰለይ ኢሉን ኣቢሉናን። ልዑል ለውሃቱን ሓልዮቱን ጽንዓቱን ነዚ ዘሎ ወለዶ ጥራይ ዘይኮነስ፣ ንናይ መጻኢ ዜጋ ሓድጊ ገዲፉ ዝኸደ ብሉጽ ዜጋና እዩ። ኣውራ መለለዩ ግን ፍልጠቱን ግጥሙን ዘይኮነስ፣ ናይ ሓሳቡ ምግላጽ መሰሉ እናተጠቕመ፣ ኣብ ጸግዒ ህዝቡ ከይተፈለየ ዓገብ እናበለ ምሳና ብምጉዓዙ እዩ። ዝዓበየ ልቦንኡ እምበኣር እዚ እዩ። ኣይተሃወኸን፣ ኣይሃለለን፣ ክፍኣት ኣይሓሰበን፣ ኣይተታለለን፣ ኣይጠለመን። እንታይ ደኣ ገጽ ውጹዕ ኣንቢቡ፣ ዝቓዘነ ልቢ ሰሚዑ፣ ኣየኸ እናበለ ብሓንቲ ቋንቋ ናይ ዓድና ተጠቒሙ ኣብ እዋን ቅብጸትና ኣሳልዩና። እዚ ኩሉ ላዕልን ታሕትን ዘብል ጉዳይ ክረኽበና ኸዓ ምስቲ ሓላል ህዝቡ እምበር ብምምኽኻር ብግብሪ ብምርኣይ ኣለውና ኣለዋና ኢሉ ምሂሩና ኸይዱ። ኣስተዋጽኦ ዶክተረ ብዙሕ እዩ። ፊደላትና ኣሰራሲሩ፣ ቋንቋና ኾሊዑ፣ ባህልና ኣጠዓዒሙ፣ ኣብ መጋባእያታት ዓለም ኣትዩ፣ ንኤርትራ ምስ ዓለም ኣፋሊጡ። ደረትና ነፊሕና ከም እንኸይድ ዝገበረ ርእሶማይ ዶ ኣይኮነን? እስከ ሕልናና ንመርምር። ከም ናቱ ዝገበረ ዶ መን ኣሎ እዩ? ዶክተረ ሕማቕ ሪኡ ተግሳጽን ምኽርን ካብ ምሃብ ዓዲ ይወዓለን። መንግስቲ ክጋገ እውን ሰገጥ ከይበለ ዝባን ስውኣት ዝበለ ኮርዒዳ እዩ ነይሩ። ስለ ኤርትራ ክብል ንሃገርና ምስ እሾኻን ዕምባባኣን ሰፍ ኣቢሉ መንኮርኮር ግጥምታቱ ሰቒሉ ኮደድ ዘበለ ኣምባሳደርና ምንባሩ ክንርስዖ ከቶ ኣይንኽእልን። ሓጢኣትና ግዲ በዚሑ ኣባጅጎ ንዶክተረ ካብ መንጎና ፈልዩ ብምውሳድ ቀጺዑና። ደሓን ግን ሰብ ሞይቱ ኣይመውትን እዩ። እዚ ኤርትራዊ ማያ ኣንጀሎ፣ እዚ ኤርትራዊ ሮበርት ፍሮስት፣ እዚ ዶክተረ ናይ ዶካትር ህያው እዩ። ሓወልቲ ኣብ ልብና ኣንቢሩልና እዩ ሓሊፉ። ካብ ህዝብኹም ኣይትፈለዩ ኢሉና እዩ እሞ፣ ኩላህና እዚ ዓቢ ምኽሪ እዚ ኣብ ልብና ኣንቢርና፣ ነይሮሙና ነይረናና ዘይኮነስ፣ ኣለዉና ኣለዋና ንበል። ኣብ ናይ ሎሚ ባህልን ኪነ ጥበብን መደብና ሓደ ህቡብ ገጣማይ ኢና ንኻልኣይ ግዜ ከነቕርብ፣ ዶክተር ርእሶም ሃይለ። ባዕሉ ሕምብርቲ ኤውሮጳ ኢሉ ካብ ዝጽዋዕ ኣብ ብራሰልስ ቤልጅዩም። ዶክተር ርእሶም ኣብ ግጥምታት ትግርኛ ፍሉይ ፍቕሪ ኣለዎም። ኤርትራዊ ሎረት ገጣማይ ኢሎም ዝጽውዕዎ እውን ብዙሓት እዮም። ብዝኾነ ተወልደ ወልደገብርኤል ኣዘራሪብዎ ኣሎ። ዶክተር ርእሶም ስለምንታይ ግጥሚ ከም ዘፍቅር ይገልጽ። ቁሩብ ኣብነት ክኸውን በሃላይ። መጀመርያ ነቲ ዝመጽእ ወለዶ ኣብነት እዩ። ካልኣይ ከዓኒ ኣነ እንታይ እየ ዝብሎ፣ እቲ ግጥመይሲ ነቲ እንገሾ ዘለና፣ ናብ ዝሓይሽ ንገይሽ ኣለና እንዲና ንብል፣ ክሓልፈልና እንዲና ንብል፣ ንዕኡሲ የሰንዮ። ነቶም ኣብ ወጻኢ ዘለዉ፣ እቶም ንኣሽቱ ከዓኒ፣ ዋእ፣ ባህሊ እኮ ኣለና መበሊ ኮኖም። ነቶም ዝዕዘቡና ከኣ፣ እቶም ወጻኢ ዘለዉ ወጻእተኛታት ከዓኒ ሃሮር ንብሎም። ከምቲ ናትኩም እኮ ጽቡቕ ኣለና፣ ሰሚዕኩሞ ዘይትፈልጡ ንብሎም። ዶክተር ርእሶም፣ ነዚ ናይ ትግርኛ ግጥሚ ምስ ካልኦት ደቂ ወጻኢ ንምልላይሲ፣ እንታይ እንታይ ምንቅስቓስ ትገብር? ሕራይ ኣብለና፣ ሕራይ ኣብለና በዓል ቆጽሊ፣ ብሓይሊ ዘይኮነስ ብዋዕላ፣ ብባይቶ፣ ብዕሊ፣ ብጥሊ፣ ከም ቀደምና ንበሃል ንሕና ንሕና፣ ንፋስ ኣይነእቱ ኣብ መንጎና፣ ከይንኸውን መፍቶ ወደቦና። ከምዚ ደሓይሽ ከምዚ፣ ከምቲ ደሓይሽ ከምቲ፣ ልብኻ ሃበና እንካ ልብና፣ ለባማት ኢና እንተዘይተመሃርና፣ ዘሕመመናስ ንፈልጦ ባዕልና፣ ከም ቀደምና ከይንኸይድ ኣብ ጠቢብና፣ ኣቃይሕና ናባኻ ኣቃይሕና፣ ሽም ኣሎካ ኣብቲ ታሪኽና። ቡጥንፋ ኣለውና ኣለዋና። ፍትሕን ፍርድን ዝወናጨፉ ዝወናጨፋ፣ ሌላን ጉሌላን ጽኢፉ ጽኢፋ፣ ዘይብሉና ዘይብላና፣ ቀይሑ ቀይሓ፣ ሓርፊፉ ሓርፊፋ፣ ኣለውና ኣለዋና። ንሃገር ከማዕብሉ ከማዕብላ፣ ዝጻደፉ ዝጻደፋ፣ ንመጻኢና ዝሓስቡ ዝሓስባ፣ ዝፈላሰፉ ዝፈላስፋ፣ ዝምህሩ ዝምህራ፣ ዝመሃሩ ዝመሃራ፣ ዘንብቡ ዘንብባ፣ ዝጽሕፉ ዝጽሕፋ፣ ኣለውና ኣለዋና። ፍቓድና ዝስለፉ ዝስለፋ፣ ፍቓድና ዝግለፉ ዝግለፋ፣ ንስልጣን ዘይሃርፉ ዘይሃርፋ፣ ኣለውና ኣለዋና። ናይ እግዚኣብሄር ንእግዚሄር፣ ናይ ብሄር ንብሄር ዝገድፉ ዝገድፋ፣ ኣለውና ኣለዋና። ክሓልፈልና እንድዩ ክሓልፈልና። ብዛዕባ እዚኣ ጥራይ ክልተ ነገር ክብላ ዝደሊ። ሓንቲ መልእኽቲ ናይ ማዕርነት እያ እታ ዋና። ናይ ደቂ ኣንስትዮን ደቂ ተባዕትዮን ማዕረ ክስታይ ምዃኑ እዩ። ስለምንታይ እቲ ቋንቋና ንርእሱ ዝንባሊኡ ኣብ ደቂ ተባዕትዮ እዩ ዘድህብ፣ ይርስዐን እዩ ነተን ደቂ ኣንስትዮ። እቲ ካልኣይ ከኣ ቁሩብ ካብቲ ታሪኽ ካበይና መጺና ናበይና ንኸይድ ዘለና ኢለ ዘለኹ፣ ማለት ናብ ዝሓይሽ ኢና ንገይሽ ዘለና፣ ክሓልፈልና ኢና ንብል ዘለና። ከምኡ እውን ኣመሓደርቲ ማለት ብፍቓድና ዝስለፉ ኣመሓደርቲ፣ ፍቓድና ዝግለፉ ኣመሓደርቲ፣ ንስልጣን ዘይሃርፉ ኣመሓደርቲ ረኺብና ከኣ ንቕድሚት ንኽንከይድ ክሓልፈልና እንድዩ ክሓልፈልና ዝብል። ስለዚ ናይ ታሪኽ ጉዕዞ እያ። ጸወታኻ ከብድና ክሸት ከንፈራ። ንሱ ሸፉ ዓልካ ኣጥፋእካ ሁላፍያ ትፈልጥ ሕዋላ። ሸከለብ ነዊሕ ታይታብ ናብ ሕላምን ሕጊ የኽብሮ። የማን ክሴፋሁ ኢለ ተርሃለ ግራ። ወዳይ ብሰኒት ለፊና ካትማ መዋመታሊት እንታቱ ሕገገቢን እንታቱ ምስማር ምድር ካታልስገቦ ልሕደር። ሸከለብ ነዊሕ ታይታብ ናብ ሕላምን ሕጊ የኽብሮ። የማን ክሴፋሁ ኢለ ተርሃለ ግራ። ባከታ ናከብድ ወንዳይቲ ትምሕክ ደላት ርሕመት መዓነና። እተ ተርቴ ጀላብ ዓዳ ወምድር ኣባል ሓቱ ሳብት እንቱ የማና። እትንየት ፈንቴካሃ ሸንመትና ኣትመምካሃ ብሶትና ኣሽነንካሃ እብደምካ ኣብረትካሃ። ገረቢትካ ጸተሳራሕኩ ሓደ ሃላለማነ። ሸከለብ ነዊሕ ታይታብ ናብ ሕላምን ሕጊ የኽብሮ። የማን ክሴፋሁ ኢለ ተርሃለ ግራ። ወዳይ ብሰኒት ለፊና ካትማ መዋመታሊት እንታቱ ሕገገቢን ወንታቱ ምስማር ምድር ካታልስገቦ ልሕደር። ሸከለብ ነዊሕ ታይታብ ናብ ሕላምን ሕጊ የኽብሮ። የማን ክሴፋሁ ኢለ ተርሃለ ግራ። ወዳይ ብሰኒት ለፊና ካትማ መዋመታሊት እንታቱ ሕገገቢን ወንታቱ ምስማር ምድር ካታልስገቦ ልሕደር። ሸከለብ ነዊሕ ታይታብ ናብ ሕላምን ሕጊ የኽብሮ። የማን ክሴፋሁ ኢለ ተርሃለ ግራ። ወዳይ ብሰኒት ለፊና ካትማ መዋመታሊት እንታቱ ሕገገቢን ወንታቱ ምስማር ምድር ካታልስገቦ ልሕደር። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ። ስርዓት ኢሳያስ ዕቑር ሰራዊት ኣብ ግዱድ ስራሕ ብምውፋር ኣብ ሓፅብታት ምግዳብ ተዋፊሩ ከም ዘሎ ተሓቢሩ። ጳጳስ ካቶሊካዊት ቤተ ክርስቲያን ፖፕ ፍራንሲስ ወይ ፓፓ ፍራንቸስኮ ካብ 2001 ኣትሒዙ ኣብ ቤት ማእሰርቲ ዝርከብ ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ ንምፍታሕ ኣብ ዝግበር ዘሎ ዓለም ለኻዊ ጎስጓስ ዘለዎ ደገፍ ከም ዘፍለጠ ኤክስፕሬስን ዝተባህለ ኣገልግሎት ዜና ሽወደን ኣፍሊጡ። ፓፓ ፍራንቸስኮ ኣብ ዝሃብዎ ናይ ደገፍ መልእኽቲ ንዳዊትን ቤተሰቡን ባርኾቶምን ሰናይ ትምኒቶምን ድሕሪ ምግላጽ ናይ ዳዊት ጉዳይ ግቡእ መዓለቦ ንኽረክብ ዘለዎም ምንዮት ገሊጾም። እዚ ዝለዓለ ሃይማኖታዊ ሓላፊ ዝሃቦ ደገፍ ካብቶም ነዚ ዓለም ለኻዊ ጎስጓስ ዝድግፉ ዘለዉ መራሕቲ ሃገርን ህቡባት ሰባትን ድሒሩ ዝመጽእ ዘሎ ምዃኑ እቲ ዜና ብተወሳኺ ኣፍሊጡ። ዋና ኣሰናዳኢ ጋዜጣ ኤክስፕሬስን ዝኾነ ቶማስ ማትሶን ነዚ ጉዳይ ኣመልኪቱ ኣብ ዝሃቦ መግለጺ ደገፍ ጳጳስ ብምድናቕ ናይ ጋዜጠኛ ዳዊት ስቓይ ክንዲ ዝኣቓልቦ ምርካቡ ዓብዪ ጉዳይ ምዃኑ ገሊጹ። እዚ ደገፍ ፓፓ ፍራንቸስኮ ድሕሪ እቲ በቶም ኣብ ውሽጢ ኤርትራ ዝርከቡ ካህናት ካቶሊካዊት ቤተ ክርስቲያን ዝተጻሕፈ ንኹነታት እታ ሃገር ብዕምቆት ዘብርህ ደብዳቤ ይመጽእ ምህላው ኣገዳስነቱ ልዑል ኣብ ርእሲ ምዃኑ፣ ኣብ ልዕሊ እቲ ወተሃደራዊ ስርዓት ዓብዪ ጸቕጢ ብምግባር ኣብቲ ዘሎ ኣተሓሕዛ ዜጋታት ለውጢ ከምጽእ ከም ዝኽእል ዘለዎ ተስፋ ገሊጹ። ንጉዳይ ጋዜጠኛ ዳዊት ይስሐቅ ኤውሮጳዊ ሕብረት፣ ኣፍሪቃዊ ሕብረትን ካልኦትን ከም ዘለዓልዎን መንግስቲ ኤርትራ ግቡእ ምላሽ ከም ዘይሃበሉን ይፍለጥ። እቲ ጋዜጠኛ ካብ ዝእሰር ኣትሒዙ ናብ ቤት ፍርዲ ከም ዘይቀረበን ስድራ ቤቱ ክሳብ ሎሚ ክርእይዎ ከም ዘይከኣሉን ይፍለጥ። ኣብ ዝሓለፈ ሰሙን ንስቓይ ዳዊት ይስሐቅ ብሓፈሻ እውን ንገበን ኣብ ልዕሊ ሰብኣውነት ዝምልከት ክሲ ኣብ ልዕሊ ፕሬዚደንት ኢሳያስን ካልኦት ኣርባዕተ ሚኒስተራትን ብሓደ ሽወደናዊ ትካል ጠበቓታት ናብ ፖሊስ ሽወደን ቀሪቡ ከም ዘሎ ይዝከር። ሓይሊ ባሕሪ ኢጣልያ ኣብ ዝሓለፈ ቀዳመ ሰንበት ልዕሊ 2600 ዝኾኑ ብሸውዓተ ጃላቡ ማእከላይ ባሕሪ ዝቖርጹ ዝነበሩ ስደተኛታት ከም ዘድሓነ ሰበ ስልጣን እታ ሃገር ምሕባሮም ማሌዥያን ኒውስ ዝተባህለ ኣገልግሎት ዜና ኣፍሊጡ። እተን ሸውዓተ ጃላቡ ካብ ኤርትራ፣ ዴሞክራቲክ ሪፓብሊክ ኦፍ ኮንጎ፣ ሱዳንን ኣልጄርያን ዝመጹ ስደተኛታት ዝሓዛ ምንባረን ኣብ ገማግም ባሕሪ ደቡብ ሲቺልያ ካብ ቀዳም ክሳብ ትማል ረቡዕ ኣብ ዝነበረ ግዜ ከም ዘድሓንዎም እቲ ዜና ኣፍሊጡ። እዚ ድማ ኣብዚ ሒዝናዮ ዘለና ዓመት ናብ ኢጣልያ ዝኣተወ ቁጽሪ ስደተኛታት ናብ 68,000 ክብ ከም ዘበሎ ተፈሊጡ። ኣብ መንጎቶም ስደተኛታት ደቂ ኣንስትዮን ህጻናትን ከም ዝርከቡ፣ ሓንቲ ጓል ኣንስተይቲ ኸኣ ኣብ ወሽመጥ ሲቺልያ ሕማም ሕርሲ ስለ ዝተታሕዘት ብሄሊኮፕተር ናብ ሆስፒታል ከም ዝተወስደት ሓይሊ ባሕሪ ጣልያን ኣብ ዘውፅኦ መግለጺ ኣፍሊጡ። ፖሊስ ከተማ ኢስፒካ ተወሰኽቲ ቆልዓ ሰበይቲ ዝርከብዎም ኣስታት 100 ዝኾኑ ስደተኛታት ኣብ ምድላይ ከም ዝርከቡ፣ እዞም ስደተኛታት ብጸልማት ኣብ ዓሚቕ ገማግም ባሕሪ ከም ዝወርዱ ከም ዝተገብሩን እቲ ደላላይ ከኣ ጃልብኡ ሒዙ ራሕሪሕዎም ከም ዝኸደ እቲ ዜና ወሲኹ ሓቢሩ። ኣብ ዝሓለፈ ዋርሕ ኣስታት 400 ዝኾኑ ስደተኛታት ደሃይ ከም ዘጥፍኡን ከም ዝሞቱን ይፍለጥ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎሚ ዝተዳለወ መደብና ኣብዚ ይድምደም። ምክትታልኩም ነመስግን። ሰንበት ምሸት ምስ ካልእ ትሕዝቶ ክሳብ ንምለሰኩም ከኣ ሰናይ ቅነ።